ወላ ይሙቱ ደቅና ይኸዱ። እንታይ በልኪ እስቲ ድገምዮ? ወላ ይሙቱ ደቅና ይኸዱ። ባዕልኺ በይንኺ ከይድኪ ሰፋሕ ዘይትብሊ፣ በይንኺ ከይድኪ ዘይትጋደሊ ተደሊኺ። ደቅና ዋላ ከይዶም ይሙቱ ዋዛ መኣሚ። ኣዳንኺ ወሊድኪ ዶ ከይትኾኒ ዋዛ ሓሳዊት? ካሊእ ወዲ ድኻ ክተጥፍእ እምበር። ህወሓት ማለት እኮ ህዝቢ ትግራይ ማለት እዩ። ኣብ ኣዳንኺ ጓል ዝሓሳዊት መኣሚ። እታ ኣዳንኺ ህወሓት ማለት እኮ ካብ ሓደ ዓዲ ፈንቂሉ ዝወፀ፣ ናይ ሓደ ዓሌት ዓዲ ዘሸበረ፣ ዓዲ ሕምስምስ ዘእተወ፣ ዓዲ ዘፈናቐለ፣ ህዝቢ ዘፈናቐለ፣ ህዝቡ ዘብርስ ናይ ሓደ ጉጅለ ደም ሰትዩ ዘይጸግብ ማለት እዩ። ትጓዛ ደንቆሮ ጀዝባ። ገንዘብ እንግር ኣይንብሊ፣ ደቅና መርቕና፣ ዝግበአና ተቓሊስና፣ ዓድና ውሑስ ንገብር ኢና። ገጽካ ትከውል፣ ኘኘኘኘ። ደቅና መርቓ፣ ወድዛ ሓሳዊ ሕልኩስ፣ ታዳንኻ ባዕልኻ ከድካ ሙት። ወድዛ ጓሓፍ፣ ሓሳዊ ሕልኩስ፣ ወድዛ ረሳሕ። ጸምባዕ። መፂኡ ሽማግለ ይብል፣ እንትመፂኡ ንመንእሰይ ጥራሕ ኣይኮነን ዝቐትል። ወዲ 7 ዓመት፣ እንታ ወዲ 7 ዓመት ንላዕሊ ዝኾነ ተባዕታይ ክመልስ ኣለዎ ኢሎም። እንታ ኣዳንኻ ንስኹም ትቐትልዎ መንእሰይ ክቐሊል ዶ ኮይኑ፣ ንስኹም ተጥፍእዎ ተጋዳላይ ከ ንስኹም ተጥፍእዎ ክቐሊል ዶ ኮይኑ? ክንደይ ተጋደልቲ ዝነበሩ TDF ዝነበሩ ቀቲልኩም ኣለኹም ኣብ መላእ ትግራይ። ኣብ ኩለን ከተማታት እኮ TDF ዝነበረ ቀቲልኩም ኢኹም፣ ጉጅለ ህወሓት ማለት እዩ። ኣብ ራያ TDF ዝነበሩ ደቂ ራያ ተረሽኖም እዮም፣ ደቂ ተንቤን ተረሽኖም እዮም፣ ደቂ መቐለ ተረሽኖም እዮም፣ ደቂ እንደርታ ተረሽኖም እዮም፣ ደቂ ኣኽሱም፣ ደቂ ሽረ፣ ደቂ ኩሉ ተረሽኖም እዮም። ብዘይካ ደቂ ዓድኹም ማለት እዩ። ምሳኹም ዘሎ ጥቕማ ጥቕሚ ዝወስድ ናይ እንዳ ኣበይ ስብሓት ዓሌት ዘበልኩም ብዘይካ ናታትኩም ኩሉ፣ ካብ ኩሉ ረሽንኩም ኢኹም። ርእሲ ዘቕንዐ ሚድያ ወፂኡ ዝተቃወመኩም ኣንቱም ድሑራት ዘይንፈልጠኩም መሲልኩም ምስ ንስኻትኩም ሓሰውቲ ደኣ ዓጉስ መን ኣዳንኹም ንዓኻትኩም ክጋደለልኩም ካብ ሕጂ በይንኹም መሳርሒ ሒዝኩም ከይድኩም ሙትዋ በይንኹም ኣብኣ። እንታ ኣዳንኹም ካብዛ ዓድና ሓሊፍና ናብ ኣዳንኹም ክንወፀልኩም ኣንቱም ድሑራት ደቂ እዛ ሕማቓት ኣረግቶት ደዓጓጓስ ደቅና ሒዝና ክንጋደል ኢና። ካብ ኣዳንኻ ኣምፂኻ ትጋደል ወድዛ ፀምባዕ። እንታ ኣዳንኻ ኣብ ኣጋ እርጋን ዝርጋን፣ እንታ ኣዳንኻ ቤተክርስትያንካ ከይድካ ዘይትቆርብ ወዲ ርግምቲ፣ ዓብዪ ዘይመስል ወድዛ ሕሱር። ኣብ ሚድያ ወፂአን ጨላጦ ዋንጫ ኣረይቲ ጓሓፋት ስድታት። እንታ ኣዳንኹም ንስኻትኩም ዶ ከይትጋደሉ ፀምባዓት ሓሰውቲ። ጋይስ፣ እዚ ቆልዓ ዝዛረቦ ዝጸንሐ ሲ እቲ ጸርፍታት፣ እቲ ሕማቕ ዘረባ ገዲፍካ ማለት እዩ። ሓቂ እዩ ማለት እዩ። መወዳእታት መንእሰይ እዩ ዝመውት። ሕጂ ኸኣ ኣይበሎ ኲናት ወዲ ኲናት ይብሉ ኣለዉ። ያ፣ ከምዚ ገይሩ እቲ መንእሰይ እንተ ዘይነቒሑ፣ ኣብ መወዳእታ መጻወቲ ናይ ኲናት እዩ ክኾን። ስለዚ ኖ ክትብሉ ኣለኩም በቃ። ኣብዛ ዓለም ምሲ ሓንቲ ግዜ ኢኻ ትነብር፣ ተረዲኹምኒ? ኣብ ኣሜሪካ ኮንካ፣ ኣብ ትግራይ ኮንካ፣ ገለ ኩሉ በቃ ምሻሎ ኣምላኽ፣ ንሕና ደቂ ሰባት ሲ ምርጫና መሪጽና ኣይኮናን ተወሊድና፣ ተረዲኹምኒ? ምርጫና ኣይኮነን። ኣበይ ከም ንውለድ፣ ኣበይ ዓድና ከም ዝኸውን፣ ኩሉ ነገር ማለት እዩ። ኩሉ ናይ ኣምላኽ ነገር እዩ፣ ተረዲኹምኒ? መዓልትና ሓሊና ድማ ንኸይድ። ስለዚ እዚ ዶበይ ዶብካ፣ ሃገረይ ሃገርካ ገለስ ጽቡቕ እዩ፣ ናህካ ነገር ክህልወካ፣ ግን ድሕሪ ህይወትካስ ወላ ሓንቲ የለን። ስለዚ እሞ ኸዓ ተደጋጋሚ፣ ተደጋጋሚ ገለ ክኸውን ከሎ ወላ ሓንቲ ትርጉም የብሉን ምንባርካ ማለት እዩ። ስለዚ እዚ ኲናት ወዲ ኲናት ኩላኩም ኖ በልዎ፣ መንእሰይ ክመውት የብሉን። ያ፣ ኣነ ከምኡ እየ ዝብል፣ ጋይስ።